ጉጅለ ፋሽሽት አብይ አህመድ በፕሮፖጋንዳ ሐሶታቢሉ መናሰይ ኢትዮጵያ ናብዘይ ምልከቶም ኩናት በመጥጣቅ የህልቆም ከምዘሎ አብ ግንባር ዙቋላ በጅግና ሰራዊት ትግራይን አገውን እስተማርኹ ዕስባት ሰራዊት ፋሽሽት አብይ ገሊጾም አሸናፍ ዳርገን ዘዋደዶ ጸብጻብ ጎይቶም ተከስተ ከምሰዕ ቀርቦይ ፋሽሽት አብይ አህመድ ብናይ ሐሶት ፕሮፖጋንዳ ናይ ደገኑሽ ጥንጸላእቲ ኢትዮጵያ ወሪሮም ኢሉ መናእሰይ ብምድን ጋር ናምጋሪ ሐዊ ስኽትቶም ከም ዘሎ ኣብ ግንባር ዝቋላብ ሰራዊት ትግራይን ሰራዊት ኣገውን ዝተማረኹ ሰራዊት ፋሽሽት አብይ አህመድ ገሊጾም ስሜ ሙልጌታ ደመቀ ገሮ የድሮ ኣምሳለቃ ነኝ እና የአካባቢ ትጠብቃላችሁ ሲሉን ነበረ ስሜ ሙልጌታ ደመቀ ይባሃል ነባር ሰራዊት ሓለቃ ሓምሳ እየ ከባቢኹም ክትሕሉ ኢኹም ኢሎምና ድሓር ግን ምስ ምልሻን ፍሉይ ሓይልን ጸንቢሮም ናብ ኩናት ኣትዮምና የውጭም የውስጥም ጠላ ስለመጣ ውጣ ብሎ በግዴታሁን ይወጣንኛ ናይ ውሽጥን ደገን ወራሪ ስለዝመፀ ብሓይሊ ውፁ ተባሂልና ኣነ እውን ወፅየ ካብኡ ግን ኢደ ሂበ ኣብኡ ዝብሉና ነገር እንተሃለወ ትግራዋይ ዝበሃል በላዕ ሰብ እዩ እዮም ዝብሉና እዚ ግን ንፖለቲካዊ ትርፍ እምበር ኣባይታ ከምኡ ዓይነት ነገር የለን እኒ ማገለግሎም ኣብ ቤተ ክርስትያን ነበር ሰንበት ትምህርት ኣነ ኣገልጋሊ ቤተ ክርስትያን እየ ነይረ ብድንገት መጺኦም ጁንታ ሃገር ወሪሩ እዩ ኢሎም እዮም ሓፊሶ ማእትዮምና ቤተሰብና እናበኸዩ እዮም ሰኒዮምና ዕላማኦም ድማ ህዝቢ ንምህላቕ እዩ ፋሽሽት አብይ አሕመድ ንመናእሰይ ህፃናትን ሽማግለታትን ብሓይሊ ሓፊሱ ብዘይ ስልጠናን ዕጥቅን ናብ ግንባር ብምእታው ከይሃልሙ ብናይ ባዕሉ ሰራዊት ብቕድሚት እናረሸነ ኣብዘይ ኣመኑሉ ብክልተ በትር ክውቅዑ ክሞትን ይገብር ከም ዘሎን ሰራዊት ትግራይ እንተማሪኾም ይቐትሉን የንገላትዑን ዝብል ናይ ሓሰት ፕሮፓጋንዳ ድማ ኣባይታ ከምዘየለ እቶም ምሩኻት ምስክርነቶም ሂቦም መጀመርያ የሸሸ ትገደላለ ነው የሚባለው መጀመርያ ዝሃደመ ክትርሸኒ ኢኻ እዩ ዝበሃል ኣብ ውግእ ምስኣተና ተማሪኸ ሰራዊት ትግራይ ብጣዕሚ እየ ዝኽብሮም ብጣዕሚ ደስ ኢልኒ ምስማርኹኒ ኣየንጋላትዑንን ኣከብራቸዋለሁ በጣም እጅግ ነው እኔ በጣም ደስ ነው ያለኝ ሲማርኩን ግልትት ያልደረሰብኝም እንደራሴ ያልደረሰብኝም የት ሄዳሉ እኔ ለማምለጥ ሞክራለሁ ከምልጥ ሞክረ ነረ ነገር ግን ናበይ ክኸይድ ቀበሌይን ወረዳይን እንተ ነገርኩዎም እውን መን ሞይቱ መን ክቐሪ እዮም ኢሎምኒ ብግዲ ድማ ሓፊሶም ወሲዶምኒ መቸም ጁንታ የተባለው ጁንታ ይዞ ይገላል ያርዳል ይዘርፋል ጁንታ ይሓርድ እዩ ኢሎምና ብተግባር ግን ከምቲ ዝሰማዕና እዩ እንተይኮነስ ሰራዊት ትግራይ ብኽንክንን ሓልዮቱን እዮም ሒዞምና ዘለዉ መናእሰይ ኢትዮጵያ ዕላማ ኣብ ዘይብሉ ሞት ካብ ዝሞቱ ኣብ ግንባር ዘለዉ ኢዶም ሰራዊት ትግራይ ክህቡ ዕድል ቀኒዕዎም ኣብ ዓዲ ዘለዉ ድማ ፍጹም ክስለፉ ከም ዘይብሎም እቶም ምሩኻት ምዒዶም ዝምብላችሁ እጃችሁ ስጡ ብየ ነው መልእክቱ ኣሳልፎ ኣብ ግንባር ዘለኹም ስቕኢልኩም ኢድኩም ንሰራዊት ትግራይ ሃዊ እየ ዝብል ኣብ ዓዲ ዘሎ ይኹን ብግዲ ዝተሰለፈ ሓደራ ንዕድመ ፋሽሽቲ ኣብይ ኢልኩም ኣይትእተው ሓደራ እየ ዝብል ውሸት የዛ መረጃ ውሸት እንደሆን ነው ምናገሩ ኣነ ዘመሓልፎ መልእኽቲ እንተሃልዩኒ እቲ ዝንገረና ናይ ሓሶት ፕሮፓጋንዳ ገዲፍና ናብ ሓዊ ክንኣቱ የብልናን እንተዘይክኢልና ግና ኢድና ንሰራዊት ትግራይ ብሰላም ክንህብ ኣለና እኛ ናይቶ ኣምኖም ይቀመጥ ከሆነ ይቀመጥ ኣይ ኣላምኖም ብሎ ከገባ ደሞ ያልቃል ማለት እዩ መንእሰይ ንዓና ርኡ ኣብ ገዝኡ ክቕመጥ ኣለዎ ኣይኣምንን ኢሉ እንተኣትዩ ድማ ዕጩ ሞት ምዃኑ ክፈልጥ ኣለዎ ፋሽሽት ኣብይ ኣሕመድ ዓመታት ዘሰልጠኖም ሰራዊት ዘየድሓንዎ ዕላማ ዘየብሉ ዘይሰልጠነ ሰራዊትን ምልሻያን ከድሕኖ ከም ዘይኽእል እቲ ናብ ግንባር ወፅኢ ዓወት የመዝግበ ኣለኹ ዝብሎ ዘሎ ባዕራይ ወለደ ሓሰት ድማ መቐፀልታ ክገብሮ ጸንሐ ናይ ሓሰት ምድንጋር ምዃኑ እቶም ምሩኻት ገሊጾም